ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሮ ትምኒትና እዩ ሎሚ እውን ኣገደስቲ ዜናታት ናይ ዓለም ሒዝናልኩም ቀሪብና ኣለና ክሳብ መወዳእታ ምሳና ክጸንሑ ድማ ብትሕትና ንዕድመኩም ኣብ ናይ ሎሚ ኣርእስቲ ወይ ኣብ ናይ ሎሚ ትንተና ክንሪኦ ሓሲብና ዘለና ዶናልድ ትራምፕ ፍሉይ ልኡኽ ንዩክሬን ዝኸውን ልኡኽ ናቱ መዚዝ ኣሎ እዚ ልኡኽ ድማ እንታይ መርገፂ ዘለዎ እንታይ ከምፅእ ክእል ክንርኢ ክንፍትን ኢና ኣፅዋራት ናይ ራሽያ ንዩክሬን ጥራይ ዘይኮነስ ንሙሉእ ኤውሮጳ ራዕዲ ፈጢሩ ከም ዘሎ ብመንፅር ድማ ንኣሜሪካ እውን ክንርኢ ኢና ዩኬይ ሰራዊታ ክሰድድ ድልውቲ ምዃና ምስ ራሽያ ፊት ንፊት ክትዋጋእ ከም ደሊ ሓደ ጀነራላ ገሊጹ ኣሎ እንታይ ማለት እዩ ዘረባ እዚ ክንሪኦ ክንፍትን ኢና ናይ ዩክሬን መራሒ ዘለንስኪ ድማ ኣብ ቀረባ ኢንተርቪው ኣብ ዝገበሮ ምስ ራሽያ መሬቱ ክህብ መሬት ናይ ዩክሬን ራሽያ ንክትወስዶ ክሰማማዕ ከም ዝኽእል ኣተንቢሂሎ እዚ ኸ ኦልሬዲ ሓደ ኣዝዩ ኣገዳሲ ሓበሬታ እዩ ስለዚ ስፍሕ ዝበለት እንተና ክንሪኢና ላይክ ግበሩ ሰፖርት ግበሩ ክሳብ መወዳእታ ምሳና ጽንሑ መጀመርያ በዚያ ሲኤንኤን እስከ ክንጅምር emerged about Russia's attack on Ukraine's energy grid. President Zelensky says cluster munitions were used in the massive overnight attack. The Ukrainian president says the Russian Kalibr cruise missiles were particularly dangerous to civilians. The teams were at work all day restoring power. እንታይም ዝብል ዘሎ ኣብ ዩክሬን ብፍላይ ኣብ ኪየቭ ብርቱዕ ዝኾነ መጥቃዕቲ ይካየድ ከም ዘሎ መራሕ ናይ ዩክሬን ድማ ክላስተር ኣሚኒሽን ማለት ናይ ክላስተር ቦምባታት ክልኩል እዩ ዝብልዎ ኣሜሪካ ካብ ብዙሕ ግዜ ክትቦም ርኢና ኣለና ንዩክሬን ከምኡ ራሽያ ትጥቀም ከም ዘላ እዮም ዝብሉ ዘለዉ ስለዚ ኣሜሪካ ንዖም ትቦም ተላ ሶም እውን ይጥቀምሉ ኣሎ ማለት እዩ ቅድሚ ሕጂ እውን ክንደይ ግዜ ራሽያ ከሲሳያ በዚ ኮይኑ በቲ እቲ ኩናት ኣዝዩ ብርቱዕ ፍሉይ ኣግሊ ወይ ከዓ ሕማቕ ገጽ ናይቲ ኩናት ይረአ ከም ዘሎ ራሽያ ድማ ብብርቱዕ ሚሳይላትን ድሮናትን ነቲ ንኩሉ ከተማታት ናይ ዩክሬን ብፍላይ ድማ ናብ ፀዓት ዘተኮረ ብርቱዕ መጥቃዕቲ ትገብር ከም ዘላ እዩ ዝንገር ዘሎ ካብኡ ወፃኢ ግን ሓደ ኣዝዩ ኣገዳሲ ኣፅዋር ናይ ራሽያ መዛረቢ ኣርእስቲ ናይ ዓለም ኮይኑ ኣሎ እዚ ኣፅዋር እዚ ድማ ካብ ናይ ኒኩለር እውን ዝብርትዕ ምዃኑ እዩ ዝንገር ዘሎ ክልተ ሪፖርት ክበኩም ኢትስ ቢካሚንግ ቨሪ ቨሪ ቀንዲ ኣገዳሲ ዘረባ እናኾነ ዝመፅእ ዘሎ እዩ Nukes are the talk of the hour, but Russia believes it doesn't even need nukes. It has another mega weapon, the Arishnik missile. It's supposed to be unbeatable. No air defenses can take it down. At least that's what the Russian president claims. Moscow fired this missile at Ukraine on November 21st. Vladimir Putin ከም ዝገለጾ ከምኡውን ብዙሓት ተንተንቲ ናይ ወታደራዊ ኣፅዋራት ዝገልጽዎ ዘለዉ እዚ ኦሬሽኒክ ተባሂሉ ተገሊጹ ዘሎ ሓድሽ ሚሳይል ናይ ራሽያ ካብ ኒኩለር ዝፈልዮ ከም ዘይብሉ ሓደ ፕሬዚደንት ናይ ካል ሃገር ክገልጾ ከለኹ ሰሚዕና ናይ ብሓቂ እዚ ኣፅዋር እዚ ልክዕ ከም ኒኩለራዊ ሓይሊ ዘለዎ ግን ከም ናይ ኒኩለር ጨረርታ ዘይፈጥር ማለት እዩ ስለዚ እቲ ንሱ ክሓርም ከሎ ነቲ ቦታቲ ክፈጥሮ ዝኽእል ሓይሊ ኣዝዩ ፍሉይ ምዃኑ ብተፈላለየ መንገዲ ዝግለጽ ዘሎ ክንሰምዖ ኢና ስለዚ ኒኩለር ክጥቀም ክልኩል እዩ እንድሕር ተባሂሉ ወይ እውን ኒኩለራዊ ኩናት ከይትፈርቲ ኮይንካ ኒኩለራዊ ጨረርታ ዘይብሉ ነቲ ዕላማ ግን ከም ብፍሉይ ክድምስስ ዝኽእል ዓብይ ሚሳይል የመዳልዮም ዘለዉ ከምዚ መወዳድርቲ ዘለዎ ሃገር እውን የላን እዚ ኸዓ ንኤውሮጳ ኒኩለራዊ ውግእ ከይጀመርካ ከለኻ ዓብይ ዕንወት ክትፈጥረላ ከም ትኽእል እዩ ዘርኢ ዘሎ እዚ ኸዓ ነቶም ብፍላይ ነቲ ኩናት ብጥንቃቐ ዝርይዎ ዝነበሩ ኣላርም ቤልስ ወይ እውን ናይ ተጠንቀቕ ደወሊ ተደዊሉሎም ዘሎ እዩ ዝበሃል ዘሎ እዚ ናይ ብሓቂ ብርቱዕ ሚሳይል ምዃኑ እዩ ዝንገር ዘሎ ንስማ And now Putin has threatened to hit Kiev with it. He says this new missile is as destructive as a nuclear weapon, but without the radioactive contamination. So what is this missile? And can it be a game changer in the Ukraine war? Our next report tells you. It's called the Arishnik, meaning hazel tree in Russian. It's a new intermediate range ballistic missile, IRBM. So እዚ ንብሉ ንሪኦ ዘለና ኦሬሽኒክ ዝበሃል ዘሎ ርሕቀት ናቱ ክሳብ 4000 ኪሎ ሜትር ክበፅሕ ከም ዝኽእል ኣብቲ ዕላሙ ክበፅሕ ከሎ ድማ ብዝተፈላለየ ሓይሊ ክሃርም ከም ዝኽእል እቲ ኣገባብ ተሃራርማ ናቱ ድማ ዲስትራክቲቭ ዓብይ ዕንወት ክፈጥር ከም ዝኽእል እዮም ዝገልጹ ዘለዉ ኣከሙ ክብፃሕ ዝደሊ ሰብ የለን ግን እቲ መልክዕ ናይቲ ኩናት ክንሪኦ ከለና እቲ ፕሮቮኬሽን እቲ ደገፍ ናይ ኤውሮጳን ኣሜሪካን ክሳብ ዝቐፀለ እዚ ኩናት እዚ ንምቕፃሉ ዘሎ ተኽእሎ እውን ዝለዓለ ምዃኑ ምግንዛብ የድሊ and this is going to be another phase ኣብዚ እውን ካልእ ሪፖርት ረኺበ ነይረ Putin's new missile poses a serious threat to Kiev's existence.
After launching a wave of attacks on Ukraine's energy infrastructure, Russian President Vladimir Putin has threatened to strike Ukraine once again, not with any ordinary weapon, but with Russia's advanced nuclear-capable missile, the deadly Oreshnik IRBM. Just how prepared is Ukraine? You see, it already faces a severe crisis at home. Troops are deserting the military, and this is worsening the already critical manpower shortage. It's a serious concern. Where Russia's advanced እንታይ ዝበሃል ዘሎ እዚ ሚሳይል ነቲ ናይ መወዳእታ ገጽ ናይቲ ኩናት ክቕይሮ ዝኽእል ነቲ ርእሲ ከተማ በዚ ክሃርሞ ከም ዝኾነን እቲ ሓይሊ ናይቲ ኣፅዋር ፅንሕ ኢልና እውን ክሪኦ ኢና ናይ ብሓቂ ብርቱዕ ኣፅዋር ከም ዝኾነ እዩ ዝንገር ዘሎ እንድሕሪ ከምኡ ክኸውን ኮይኑ ድማ ዩክሬን ብዘይ እዚ ነገራት እዚ እውን ሰራዊት ናታ ገዲፉ ይሃድም ከም ዘሎ እዩ ዝንገር በዚ ሞራል ናይቲ ሰራዊት ብጣዕሚ ታሕቲ ከም ዘለዎን ዕድል ኣብ ዝረኽቦ ድማ ይሃድሙ ከም ዘለዎን ፀገም ናበይ ክትሃድም እዩ ትሽግር ኮይንዎም ዘሎ እምበር ምክንያቱ ካብዚ ኸድካያ ለቒሞም ክመልሱኻዮም እላ ሓዲምካ ንራሽያ እንተዘይከድካ ኣብ ካልእ ዕድል የብልካ ሶ እቲ ኩነታት እቲ ይርእይዎ ከለዉ ሓቆም እዮም እቲ ኩናት ምስ ዓሮም ኣይተርፎም ይርእዮም ኣለዉ ክቕፅልዎ ይክእሉን እዮም በዚ ዘሎ ፍልልይ ናይ ኣፅዋር ይኹን ናይ ዓቕሚ ሰብ ይኹን ናይ ሰራዊት ይኹን ናይ ድፍዓት ይኹን ናይ ገለመለ ሞራላዊ ከምኡውን ዶናልድ ትራምፕ ብትክክል ክሕግዞም ከም ዘይኮነ ፈሊጦም ኣለዉ ስለዚ ሙሉእ ብሙሉእ ነዘን ክልተ ወርሒ ከመይ ጌርና ንሕልፈን እዮም ዝብሉ ዘለዉ ጅገሊኦም ሓዲምና ኣብ ገለ ተሓቢብና ክንሕልፈና ኣለና ክብሉ ከለዉ እቶም ተሪፎም ዘሎ ዝዋግኡ ዘለዉ ድማ ዓቕምታት ይሓፅሮም ኣሎ ስለዚ ሞራላዊ ወታደራዊ ኩነታት ናይቲ ዩክሬን ብጣዕሚ ሕማቕ እዩ ዘሎ እቲ ፀገም ግን ኣብቲ ግንባራት ዘሎ ጥራይ ዘይኮነ እቲ ኣብ ከተማታት ኮፍ ኢሉ ዘሎ ከም በዓል ዘለንስኪ እቶም ኢሊት ንሳቶም እቲ ኩናት ክቕፅል እዮም ዝደልዩ ዘለዉ ምክንያቱ ጠጠው እንድሕሪ ኢሉ ረብሓናቶም ክሕሎ ስለ ዘይክእል ብዛዕባ እዛ ርእሲ እዚ ብዛዕባ ቀፃልነት ናይቲ ኩናት ወይ እውን ጠጠው ምባል ናይቲ ኩናት ሓደ ብርቱዕ ኢንተርቪው ገይሩሎ ዘለንስኪ ፅንሕ ኢልና ክንሪኦ ኢና ግን እቲ ቀንዲ ንዑ ዝደፍእዎ ዘለዉ መን ምዃኖም ምግንዛብ ከድልየና እዩ ኣብዚ ultimately lead to Ukraine's collapse. Let's get to the details for now. Just hours after Russia's significant assault on Ukraine, which left millions of Ukrainians in the dark, Putin declared that his next targets could include decision-making centers in Kiev. Speaking at a security summit in Kazakhstan on Thursday, Putin asserted that the overnight attacks were a direct response to strikes on Russian territory carried out using the American ATACMS missiles. For the second time in less than a week, Putin boasted that the Oreshnik rivals a nuclear weapon when it comes to its destructive force. In fact, he warned that Oreshnik would... So, እንታይና ንርኢ ዘለና ኣብዚ ሓደ ኣብዚ ለንቀነ ብተደጋጋሚ ዝስማዕ ዘሎ ድምፂ ካብ ራሽያ እንድሕሪ ኮይኑ ራሽያ ነቲ ዲሲሽን ሰንተርስ ዝበሃል ዘሎ ወይ እውን ሓለፍቲ ናይ ዩክሬን ዝቕመጥሉ ዘሎ ቦታታት ንዑ ክትሃርም ምዃና ካልእ እቲ ሕጂ ትጥቀመሉ ዘላ ታክቲክ ነቲ ከምቲ ቀደም ዝነበረ ክሪቲካል ኢንፍራስትራክቸር ምህራም ጥራይ ዘይኮነ ነቲ ጠቕላላ ምሕደራ ናይ ዩክሬን ዲስማንትል ክገብር ዝኽእል ወይ ጠቕላላ ከብቅዓሉ ዝኽእል መንገድታት እያ ትደሊ ዘላ ምክንያቱ ከም ንሪኦ ዘለና ወላ እውን ድሕሪ ዶናልድ ትራምፕ ምምራፁ ካብኡ ናብኡ እቲ ኩናት ኣብ ግንባራት ጥራይ ክኸውን ትፅቢት ተገይሩ ተነበረ ናይ ባይደን ዓንዳር ኣካይዳ ነቲ ኩናት ካልእ ገፅ ከትሕዞ ስለ ዝጀመረ ኤሮጳ ድማ ከምኡ ካልእ ገፅ ክሕዙ ስለ ዝጀመሩ ራሽያ ድማ ሪስፖንስ ናቱ እዚ ኩሉ ሕጂ ኣብ ዩክሬን ኣብ ዘለንስኪ ኣብ ኪየቭ ኣብ ካልእ ከተማታት ብርቱዕ ዝኾነ መጥቃዕቲ ዝወርድ ዘሎ ናይቲ ግብረ መልሲ ናይቲ ኣሜሪካን ኤሮጳን ዩኬን ዝሓገዝዎ እሞ ብኡ መንፅር ተገይሩ ናብ ውሽጢ ራሽያ ክግበር ዝተፈተነ መጥቃዕትታት ናቱ ግብረ መልሲ ብምባል እዩ ዝህብ ዘሎ ስለዚ ኣብዚ እዋን እዚ ኤሮጳ ሓንቲ ነገር እያ ዘላቶ ንራሽያ ብሓይሊ ክወዳድርዋ ከም ዘይክእሉ ተረዲዎም ኣለዉ ኣይዶነ እንታይ እዮም ፅበዩ ዘለዉ ይርዳእኒ የለን ብሓይሊ ክወዳደርዋ ኣይክእሉን እዮም ኣይኮነን ኤሮጳ ኣሜሪካ እውን ሓጊዛቶም ብሓይሊ ምስ ራሽያ ብዩክሬን ገይሮም ክቕፅሉ ይክእሉን እዮም ናይ መወዳእታ ድማ ኣብ ኤክስ ናተይ እውን ፖስት ገይረ ነይረ ናይ መወዳእታ ዘይኮነስ ቀንዲ ኣገዳሲ ምስጢር ኣብ ዝወፅዩ ዘሎ ዝስምዕዎ እስኪ let's face it, we're waging a proxy war. But we're not giving our proxies the ability to do the job. And for years and years now, we've been allowing them to fight with one hand tied behind their backs, and it has been cruel. It has been cruel, and we need now to give them what they need. So we are, let's face it, we're waging a proxy war. እዚ ትሪእዎ ዘለኹም ቦሪስ ጆንሰን ይበሃል ኣብ 2022 እቲ ኩናት ክጅምር ከሎ መራሒ ፕራይም ሚኒስተር ናይ ዩኬ ዝነበረ እዩ እዚ ሰብ እዚ
بجك حماق صبق كجبر يكلني نيوروبا نيوكي كاب أوروبا حبرت وزيوم أبز حجز الله وشجرن عزقتن كم زقات وزجبرهم إزتري وزلهم يوم نيوكرين دحر حدا كينات حدا ورحي كينات مسجمرة مسراشا أب إسطنبول أب ترك خيدهم زلنسكن بوتين أنت سمامي عمنيرو نتسمعتي نخجات فوز جددو نزلنسكي إزو سبزينير أجر ما انتهي تزاريبو نحنا حقنا مزراب دخلنا زينا خنا حابو يبلالو تحكي نيتو بمنقد يوكرين جيرو بروكسي ناي إذا زور وجي زكايزلو زي كن حابو يبلنا نزي تحكي له زخا كندك زي تزاربنا لي نابس channel زي كابتم اللي تمتسلو زلو يزقرمنا زلو حجي انتهي زبل زلو يوكرين يكون مسراشة تواقع زلنا نحنا هنا بمنقد يوكرين جيرنا مسراشة نواقع زلنا تزحزن كفال قنبلالو بيد أزور نيوكرين تتكيونا ناتواقعنا خلا نيوكرين زدلا أسوار نهبهم زي ملاونا يلو زدلا أسوار نحرق نواقعهم على ناتبق يعني نحن نواقعهم كل زدلا أسوار أبوهانك وهبهم يقبان يرو سلزنا ميسايلات مدن قايد زارب زلو زخا إذا فيديو زيا فايرال يخوينا زلا كل سبب زورا زلو سلامتاي اتي كل سبب دفلت زنبره جن بعفهم دي وص زنبره كوص سلز جمري اسواي راشا مس يوكرين يكون تواقع زلا كبال كل بريزيدنت ايرترا وقم جمرا وش تكلتو حزب ليزي زكينات زي لومي جمرن يوكرين لما قداي ترا ينبر يوكرين يكون زواقع زليلو راشا مس فلاديمير بوتين كزارا كل اكزاكتلي بريزيدنت ساس كوميلو زكينات زي حدا لومي يكون جميرو كالاي دما يوكرين مس راشا زبالكم زبال وقيا لني زكينات زي ملو بملو ناتو واشنطن ناتو بمنقد يوكرين جيري مس راشا زواقع زلو يوكرين زبال قداي ترا جنشل ترا يلا مونغوز مو زليلو زي أمودة تدمر كنت عوت اللي عيلو أبتجزيتي رشات سعر نيرة تدفع نيرة جد هذه confidence نبرم تمرداتات نبرت بريزنت نيرترا exactly كم جا جيرو قليتو so اتحكي أسبق أسكوت خلوك تري خلها بحكي وزجرب هجيتهم نا يوكي تلالس كقرب كنسمع حدا نقدر كسمعكم get out of intensive care. EU will not get out of intensive care. They will never contain Russia. Ukraine is a sacrifice. Ukraine is a price they have to pay. They will not pay it on their own. They will provide billions and billions, even trillions, to continue this war. And now we need to have the narrative straight. This is not war between Russia and Ukraine. This is declared war against Russia because Russia was the major threat at the time. Now they don't. exactly زيادة زربة بنتصور دقير ومنيرو already يوكرين قد عيد على لومبر أيكونن زكينات زي راشا مس يوكرين أيكونن زي بمنقد نيتو منقد أمريكان زقبر زولا بروكسي وق مخانون نيتو دما كاب زكينات زي تعويتو دي كونس كموت يابو كابت زلو كونتات كتنسا أيكونن إيروبا حبرتون بزكينات زي كعود دي كونه مليسو كموت يزبل زربا يتزاري بنيرو كل زندريو زلنا exact التفاصيل اللي تدي بلنا نافت منقد تي خيز زلو قدانا يوكرين جن بنتصور بريدكت زقبرون بتهكل زتنتونون سمتنيرو بزيك على العالم بريزنت سياسي نيرو جم الرياليتي دما تكون الندمة كم معلتنا معلتي إننا نتري متسالو أوكي يوكي سمعوا مهجت عبدالنا ناي قدم مراحتيهم كومنيرو مبالنا يرناتي هجين رياس أنا هنا ناي قدم مراحتنا يوكي من هجو كود حانيم تبلكا زقدده UK ready to fight Russia tonight if Europe invaded, says Army Chief. This was released a couple of days ago. This is his statement. Are we ready to fight Russia? Well, let's see what he's got to say. The Secretary of State has offered a classified briefing on this. The first point I would make is that if the British Army was asked to fight tonight, Yes. it would fight tonight. I don't think anybody in this room should be under any illusion that if the Russians invaded Eastern Europe tonight, then we would meet them in that fight. That would be the first. So زي حلفنا انتي وتدراوي الزناي يوكي انتي بلالو راشا سراويتنا يوكي مس راشا نوقت عد تتطوعوا دلو الناس كم زلو ان راشا نخواقعة دلو مخاني يزارب زلو مبزحتهم انجليزاويان جن وري جوك يم زبلو زلو زي نما نحيزي كندزت على عزبل زليم زبلو زلو تانك دي زلو خوينو ميسايل دي زلو خوينو دلدل سراويت دي زلو سراويت ناتوم نزحلف اسرا دي 30 عامات كداخمون كصرغون كطرزون زنبرو زخونه يكون اكتيفو سراوي زي بالهاجر مس حد الراشا اب كوينات تسحيل زلو سراويت كواغا يزبل زلو اي بحق فانتازي كم زنبرو زلو بفلا يوكي بزيم زفلطو تم كانوا هاجرات بفلا جرمن نفسات فلتيا كتواغا ما هم زي بلا تفلتيا زياتهم قلت ناي كلام حلم زنبرو نايت مغزات زنبر ابروسم سلازلو تكون النزل لو وجه القد يا اخوينا تقطبا يكون ولا تتدرع عمي يلل
እቲ ዝነበረ ሽም ግን ኣሎ ልክዕ ከምዚ ዓብ ሽም ነይሩካ ወዲ ሃብታም ነይርካ ወዲ ገለ ነይርካ ምስ ደኻኻ ኩነታት ወይ ምስ ኩነታት ከም ቀደም ኣብዚ የለወሉ ግዜ ክትጀሃር ከለኻ እዩ ስለዚ እዚ ንሪኦ ዘለና ናይ ዩኬ ኣካይዳ ኣብ ኩሉ ነገር ኢኻ ትሪኣ ፖለቲካዊ ትሪኣ ሚሊታሪ ገለበለ ዝገብርዎ ዘለው እቲ ቀደም ዝነበርዎ ምስሊ ንዑ እናረኣዩ ኣነስ ከምዚ ክገብር ክእል ነይረ ከምዚየ ነይረ ክብሉ ከለዉ ንክገብሩ ዝግድዶም ዘሎ መመሊሶም ድማ ኣብ ሽግር ከም ዝኣትዉ ዝገብሮም ዘሎ ነቲ ክውንነት ስለዘይቅበልዎ ዘለው ቀደምሎም እዚ ኣብ ጎረቤትና እንተኾነ ኢትዮጵያ ኩሉ ግዜ እቲ ዝነበርዎ ገለመለ ባሕሪ ነይሩና ገለ ክብሉ ከለዉ ኩሉ ግዜ ኣብ ፍውተታት ከም ዝነብሩ እዩ ዝገብሮም እቲ ክውንነት ግን ከምኡ ዝበሃል የለን ኣብዚ እዋን እዚ እዚ ሕጂ ዘሎ ሪያሊቲ ክትቀበሎ ክትክእል ኣለካ እንተዘየለ ኣብ ሕልሚ ኢኻ ክትነብር ዩኬ ድማ ሓደ ኣብ ሕልሚ ዝነብር ዘሎ ሃገር ኣብ ኤውሮፓ እንተሎ ዩኬ ዝበሃል ሃገር point I'd make. Secondly, and as we go through the classified briefing, can we sit here and say that 3 UK division carries no operational risk whatsoever? Of course not. There are a range of operational risks and operational strengths associated with that division, and that is exactly what the Strategic Defence Review is addressing. We've spoken at this committee before about a munitions strategy and a munitions plan. We know we need more lethality. We haven't been secret about that. The Secretary of State has talked about stepping up some of those joint enablers that we need to do. So, of course, there are areas that we're addressing through the SDR. But my ስንታዩ እቲ ኩሉ ዘረባሲ ሓደ ንዩኬይ መን እዩ ኩናት ዓዲምዋ እንታይ ስለ ዘጋጠመ ብዛዕባ ኩናት ናይ ራሽያ ትዛረብ ዘሎ ሚን ዩኬይስ ኣዝዩ ርሑቕ እዩ ዘሎ ካብቲ ደባቲ ናይ ሚሳይላት ድምፂ ድዮም ሰሚዖም እንታይ እዮም ሰሚዖም እንታይ ዘራኽብ ነይርዎ እዚ ጉዳይ እዚ ኩሉ እዚ ዝገብሮ ዘሎ ንኣሜሪካን መሐጓሲ ቀዲምሎም ኣሜሪካ ንክትሕጎሰሎም ዝገብርዎ ዘለው እዩ እምበር ንዕዖም ዝእትዎም ኣይነበረን ኣብዚ ጉዳይ እዚ ዩኬይ ኢንጀነራል እንታይ ምበልኳነ ካብ ኤውሮፓ ወፂኦም እዮም ተረዲኹም ኣሎ ካብ ኤውሮፓ ምስ ወፁ እንታይ ገብሩ ነይሮም መንገዶም ክጨርሙ ነይርዎም ጉዳይ ናይ ኤውሮፓ ዝንዖም ዝምልከት ኣይነበረን ግን ረለቫንስ ተደላይነት ናቶም መሬት ስለ ዝዘበጠ እታ እንቁ ተደላይነት ናቶም ኣብ ኤውሮፓ ኒውክለር ስለ ዘለዎም ኒውክለራዊ ኣፅዋር ስለ ዘለዎም እሶም ፈረንሳን ጥራይ ኣብቲ ኤውሮፓ ኒውክለር ዘለዎም ስለዚ ኤውሮፓ ኣብኦም እታ እንቁ ንዖም ክደልዩላ ዝኽእሉ እዚያ ስለ ዘላቶም እዚያ ተደላይነት እዚያ ንክትህሉ ኢሎም ልዕሊ ዓቕሞም እዮም ዝጭደዱ ዘለዉ እዚኣ ተገርም እያ እምበር በቲ ብሬግዚት ምስ ገበሩ ካብቲ ዩሮፕያን ዩኒዮን ምስ ወፁ እዚ ኩናት እዚ ንያኹን ንዓኹም ኤውሮፓ እዩ ንሕና ኣብዚ ጉዳይ እዚ የለናን ጉዳይ ቁጠባናን ጉዳይ ካልእናን ክንገብር ኢና ምሳና ዘራኽብ የብሉ ምስ ራሽያ ከማ ንግዲ ክንገብር ኢና ክብሉ እዩ ነይርዎ ከምዚ እንደዝብሉ መዋፅኦም ነይሩ ምክንያቱ ካብ ኤውሮፓ ሕብረት ወፂኻሲ ናይ በይንኻ መንገዲ ክትጨርም እዩ ነይሩካ እዚኣቶም ግን ብፍፁም የለዉ ናይ ብሓቂ ዘገርመካ እዚኣቶም ኣሲ ወላ ሓንቲ ረብሓ የብሉ ምስ ራሽያ ብዙሕ ዲልስ ነይርዎም ብዙሕ ርክባት ነይርዎም ብዙሕ ገንዘብ ናይ ራሽያ ኣብቲ ናቶም ባንክታት ነይሩ ፋይናንሻል ሴክተር እቲ እንኮ ዝሰርሕ ሴክተር ናቶም ነይሩ ንዑ ከሲሮሞ ኩሉ እቲ ገንዘብ ካብ ወፂኡና በዓል ዱባይ ከይዱ ስለዚ እቲ ሃገር ቀስ ብቐስ ኣብ ምንታይ ተርፋላ ናይ ብሓቂ ኣብ ሓለምቲ ወዲቓ እቲ ገንዘብ ዘለዎና ዓቕሚ ዘለዎን እኳ ካብቲ ዓዲ ሰተሰተት እናበለ ዓዲ ዝቕይር ዘሎ ገንዘቡ ናብ ካልእ ሃገር ኬመን ኣይላንድስ ድዩ ወላ ናብ ካልኦት እቲ ታክሲ ዘይተኸፍለሉ እቶም ሃብታማት ሰተት ኢሎም ኩሎም እዮም ዝርሕቁ ዘሎ ካብቲ ገንዘቦም ካብቲ ዓዲ የውፅዎ ኣለዉ ምክንያቱ መብዛሕትኡ ግዜ ኣብ ግዜ ምጥፋሽ መን ይሰርፍ ድኻን ሰራሕተኛን ጥራይ ይሰርፍ እቲ ክወፅእ ዘይክእል እምበር እቲ ዓቕሚ ዘለዎ ቀልጢፉ እቲ ገንዘብ ፍላይ ዝገብር ኣብ ውሽጢ ሰከንድስ ፍላይ ዝገብር ምክንያቱ ሃብታማት ኣብዚ እዋን እዚ ከም ቀደም ኣይኮነን ክልተ ሰለስተ ዜግነት ዘለዎም ምርጫታት ኣለዎም ካልኦት ሃገራት ታክስ ዝበሃል ደይ ሓታ ሃገራት ኣለዋ ሃገራት ዓረብ ኣለዋ ቀጠር ኣሎ ስዑድያ ኣሎ ዩኤኢ ብዓብዪ ኣሎ ስለዚ ኣብታት ኬትካ ካልእ ብዙሓት ደሴታት ኣለዋ ናባተን ኬትካ እውን ገለ ዝኾነ ክትገብር ትኽእል ኢኻ ስለዚ እሳቶም ገንዘብ ዘይከፍልሉ መንገዲ ኣለዎም እቲ ድኻ ግን ግዳይ ክኸውን እዩ እዚ ኩሉ ዝፍክርሉ ዘለዎ ገንዘብ ድማ ስለ ዘለዎም ኣይከነን ካብ ሰባት መንጢልካ ዝግበር ዘሎ ዕንደራ እዩ ንመለስ ኣብቲ ወታደራዊ ኩነታት እዚ እቲ ሕልሚ ባይ ዘ ወይ ኣብዚ ህዝቢ እንታይ መሊሱ ረእይዎ ነቲ ፅሑፍ ሰምዐሲ respond, and that is why so much of what we're doing is through the SDR, and what we've done up to the SDR is about absolutely embedding a sovereign industrial base and an allied industrial base as well, because the situation changes on the ground as you tonight. We'll break this down a bit. We'll go through some of the comments on this video as well, because I did find one positive one. So he says they all, you know, if we're going for Eastern Europe there and half of the UK shut down, ready to fight, don't make me laugh. If we get a bit of snow, the UK ኣነ ሳይከዳኒ ብምባል ብዙሕ ሰብ ኣብቲ ቪድዮ ዝተገበረ ብዙሕ ግብረ መልሲ ከም ዝተዋሃበ እዩ ዝንገር ዘሎ እስከ ሓንቲ ኣብዚኣ ክበኩም ደልዮ ዘለኹ ናብ ዶናልድ ትራምፕ ንመለስ ዶናልድ ትራምፕ ፍሉይ ልኡኽ ናቱ መሪፅ ኣሎ
US President-elect Donald Trump has put forward his pick to negotiate peace in Ukraine. Keith Kellogg is a retired lieutenant general who was a national security advisor during the first Trump administration. He's expected to play a crucial role in achieving Trump's stated aim of ending the war. That began after Russia's full-scale invasion of its neighbor in 2020. እዚ ንሪኦ ዘለና ዶናልድ ትራምፕ መሪፅዎ ዘሎ እዩ ካብቶም ትራዲሽናል ሪፐብሊካን ዝበሃል እዩ ውግን ወረ ውግን እኳ ዝፈቱ ሰብ እዩ ግን ሓደ እሙን ኣገልጋሊ ናይ ዶናልድ ትራምፕ ምዃኑ ድማ እዩ ዝንገር ስለዚ ምስ ዶናልድ ትራምፕ ብዙሕ ብድሆታ ዝሓለፈ እዩ ስለዚ ኣቐዲማ ወርሒ 4 ኣቢሉ ሓደ ፕሮፖዛል ፅሒፉ ነይሩ እቲ ኩናት ጠጠው ክብል ከም ዘለዎ ክንስዕሮ ከም ዘይንኽእልን ዝተወደአ ኩናት ምዃኑን ስለዚ ኣብ መንጎ ዝኾነ ነገር ተገይሩ ዩክሬን ኣብ ኔቶ ከይኣተወት ብውሕዱ ን20 ዓመታት ክፀንሕ ከም ዘለዋ እቲ ራሽያ ወሲዳቱ ዘላ መሬት ትወስዶ ከም ዘለዋ ገለ ነገር ከምኡ ንዩክሬን ከም ብሓድሽ ከይትውረር ዝኾነ ጋራንቲ ክወሃባ ከም ዘሎ ገለ ሓደ ሓሳብ ኣቕሪቡ ነይሩ ስለዚ ነቲ ኩናት ጠጠው ንኽብል ሓሳብ ዝነበሮ እዩ ስቲል ግን ካብቶም ትራዲሽናል ነቲ ኩናት ዝፅየንዎ ዘይኮነስ ኣካል ናይቲ ሚሊታሪ ኢንዱስትሪያል ኮምፕሌክስ ፍልልይ ጥራይ ዘለዎ እዚ ኩናት እዚ ኣየርባሓናን ስለ ዝብል ዘሎ እምበር ኣካል ናይቲ ኩናት ምዃኑ ግን የመነሉ እዩ ስለዚ ዶናልድ ትራምፕ ኤግዛክትሊ ከምቲ መብፃዕታቱ ይኸይድ ከምዘየለ እንተኾነ ወላ መርገፅናቶም ከምዚ ይኹን ዶናልድ ትራምፕ ዝብሎም ክገብሩ ዝኽእሉ ሰባት ጥራይ ዝመርፅ ዘሎ እዚኣ ትበሃል ዘላ ዶናልድ ትራምፕ እንታይ ይደሊ ፍሉጥ እዩ ክመርፆም ከለቶም ሰባት ምናልባት ተቃውሞ ከጋጥሞም ከምዘይክእል ኣብቲ ሰነት እሞ ክፍረሙ ዝኽእሉ ግን ኤግዛክትሊ ንሱ ዝበሎም ሎያሊስትስ ናቱ እዩ ዝመርፅ ዘሎ እዮም ዝብሉ ዘሎ መርገፅናቶም ከም ዝሰርሐ ሰባት እቲ ኤሊት ተቐበሎም ዝኽእል ክኾኑ ይኽእሉ እዮም ግን ሙሉእ ብሙሉእ ዶናልድ ትራምፕ ዝበሎም ክገብሩ ዝኽእሉ እዩ ዝመርፅ ዘሎ ምክንያቱ ኮምፕሊትሊ ነቲ ኤሊት ዝፃረሩ ሰባት ኮይኖም ከምዘይቅበልዎምን ኮለል ከብልዎ ስለ ዝኽእሉ ስራሕ ክደናጎ ይኽእል ዝብል ስትራቴጂ ከም ዘለዎ እዩ ድንገር ስለዚ እዚ እውን ክቕበልዎ ዝኽእሉ ዓይነት ሰብ እዩ ግን ብዙሕ ከዓ ናቱ ኣብ ዝሓለፈ እውን ምስ ዶናልድ ትራምፕ ብዙሕ ሽግር ኣጋጢሞ ዝነበረ እስከ ንስማዕ ኤውሮጳውያን እንታይ ይብሉ Congratulations. Thank you. Donald Trump has criticized Joe Biden's handling of the war in Ukraine, saying it would never have started had he been in office. The president-elect has also said he could end the conflict in one day without providing details. On the campaign trail, he alarmed officials in Kyiv with comments like this. Ukraine is gone. It's not Ukraine anymore. Any deal, even the worst deal, would have been better than what we have right now. If they made a bad deal, it would have been much better. They would have given up a little bit, and everybody would be living, and every building would be built, and every tower would be aging for another 2,000 years. Donald Trump ክንምንታይ ሰብ ይፀልኦ ሓቀኛ እዩ ሓቂ ትዛረብ እታ ዘላ ኢኻ ትዛረብ ኣይውስኸላ ኣይንክየላ እንታይ ዝብሎም ዘሎ ዝኾነ ይኹን ዲል ወላ እቲ ዝኸፍአ ዝበሃል ስምምዕ ኢልዎም ንዩክሬን ፅቡቕ ኢልዎም ምክንያቱ ቅድሚ 2 ዓመት ዝግበር ነይሩ ዝኾነ ይኹን ወላ ሕማቕ ዲል ዝበለፀ ነይሩ ስለምንታይ ሰብ ኣይሞተን ገዛውቲ ኣይማዕነወን ሃገር ኣይማዕነወትን ህዝቢ ኣይምባደበን ሃገር ኣይምባደበን ኢልዎም ገለ ክፋል ናይ ዩክሬን ከይምኸደዶ እያ ምኸደ እቲ ሃገር ግን መሃለወት ኢልዎም እዚ ሎሚ ተፈጢሩ ዘሎ ኩነታት እዚ ኩሉ ሰብ መይቱ እዚ ኩሉ ገዛውቲ ዓንዩ እዚ ኩሉ ትሕተ ቅርፂ በሪሱ እቲ ህዝቢ እንታይ እቲ መኽሰብ ኢልዎም እቲ ኮመን ሰንስ ካዚ እዩ ዶናልድ ትራምፕ ሓደ ካብቲ ህዝቢ ኣሜሪካ ዝፈትዎ በዚ እዩ ተራ ሰብ ዝሓስቦ እዩ ዝሓስብ ተራ ሰብ ዝዛረቦ ዘረባ ይዛረብ ቃላቱ እውን ናይ ተራ ሰብ ኣሜሪካዊ ሶፊስቲኬትድ ቃላት የብሉን ዶናልድ ትራምፕ ብኸመዮም ዝነቕፎቶም ኤሊት ውሱናት ቃላታት ቢግሊ እናበለ ውሱናት ቃላት እዩ ዝጥቀም እናበለ እዮም ዝዛረቦ ተራ ሰብ ተራ ኣሜሪካዊ ዝዛረቦ ይዛረብ ኣካይዳ ናቱ እቲ ኣጠቓቕማ ቃላቱ ይኹን ኣተሓሳስባ ናቱ ከም ኣቨሬጅ ኣሜሪካዊ ዳትስ ዋይ ድማ እቶም ኣሜሪካን ዝስዕብዎ ዝፈትዎ እውን እጂ እንታይ ዝብል ዘሎ ንዑ ርኢ ከብላ ከሎ እዚ ኩናት እዚ ብዝኾነ ይኹን መለክዕ ጠጠው ክብል ዝነበረ ኢሉ ዝኾነ ይኹን ንዩክሬን መኽሰብ ስለ ዘይብሉ ንመን መኽሰብ ምናልባት ተዓዊቶም ነቶም ኤሊት ብድሕሪ መጋረጃ ካብቲ ኩናት ዝኸስሙ ኣፅዋር ስለ ዝኮስ ዘሎ ከምኡ ድማ ነቲ መሬት ፀጋታቱ ክሰርቁ መደብ ዝነበሮም ዝሃቀኑ ንዓታቶም እቲ መኽሰብ እምበር ንተራ ዩክሬናዊ ዝኾነ ይኹን ረብሓ የብሉን እዚ ዝኾነ ይኹን ዲል እንተተገይሩ ፅቡቕ ምዃኑ እዩ ዝኣምን ዶናልድ ትራምፕ እዚኣ እታ ዘረባ ናቱ ኦኬ Kyiv worries Trump will push it to give up land seized by Russia in return for peace. Almost 3 years into the war, Moscow controls about 1/5 of Ukraine's territory. This man will play a key role in all future U.S. negotiations. Keith Kellogg is a Vietnam War veteran who served as National Security Advisor to Vice President Mike Pence in the first Trump administration. In April, he published a strategy paper suggesting battle lines should be frozen and both sides should be forced to enter peace talks. Under his plan, any future U.S. military aid would be contingent on Ukraine joining the talks, and if Moscow refused, the U.S. would increase its support of Ukraine.
As added incentive for Russia, Ukraine's desire to join NATO would be put off for an extended period. Moscow retains control of its land, even temporarily. Let's bring in. So انتهينا نرجع لنا نيب حكي زي سبزي هذا وتدراوي تمكرو زلو مخانو فيتران فيتنام كم زنبرة مس دونالد ترامب دمعنا واحد بحدا الشرح مخانو ما بزحلف محضراناتهم كمون بتستابليشمنت بزي فتناتات مسي وزنبرة ስለዚህ እንታይ ዝብል ነይሩ ትናቶ ተሓሳስባ ቅድሚ ክንደይ ኣዋርሕ ስለ ዝኾነ ናይ ራሽያ ኣቃውማ ካብቲ ሽዑ ክሳብ ሕጂ ራሽያ እናሓየለት እያ መፅያ ዘላ እቲ ዘለዎ ቦታታት ከከም ዘለዎ ኣብቲ ዘለዎ ጠጠው ክብል ከም ዘለዎ እቲ ኩናት ሽዑ እቲ ኣብ መንጎ ሓደ ኖ ፍላይ ዞም ዝኾነ ሰብ ክሓልፎ ዘይክእል ምግባር ራሽያ እንተደይ ሰሚዓ ድማ መሊስና ንዩክሬን ክንሕግዛ እሞ ንራሽያ ከም ትሰምዕ ንገብራ ሕራይ እንተኢላ ግን እገዳታት ገለገለ እገዳታት እውን ክንኣልየላ ንኽእል ኢና ዝብል መርገፂ ከም ዘለዎ ተነጊሩ ተደጋጋሚ ዝዝረብ ከም ዘሎ እዛ ዘረባ እዚኣ እናተደጋገመት እያ ትኸይድ ዘላ ዶናልድ ትራምፕ ኤግዛክትሊ ብዛዕባ ዩክሬን ወላ ሓንቲ ቃል ኣይውፅአን ኣሎ ካብ ዝምረፅ ትም ኢሉ እዩ ዘሎ እዚ ከዓ ብዕላማ ክኸውን ይኽእል እዩ ስለዚ ኮለጌና መዛረባ ኣጀንዳ ክኸውን ስለዘይደለየ ነቲ ክገብሮ ዝደሊ ባህር ናይ ዶናልድ ትራምፕ ኣይኮነን ስቕ ምባል ኣይክእልኒ ነይሩ ቀደም እዚ ሕጂ ዘለዎ ሰንሲቲቭ ኩነታት ስለ ዝኾነ ግን ዝኾነ ምዝራብ ዛዕቡ ሓደጋ ከምፅ ስለ ዝኽእል ኮምፕሊትሊ ስቕታ እዩ ፈጢሩ ዘሎ እቶም ናቱ ዝመረፆም ገለበለ ወይ እውን ገለታት ሳቶም እዮም ዝዛረቡ ዘለዎ እምበር ዶናልድ ትራምፕ ጠቕላላ ብዛዕባ እቲ ጉዳይ ኣይተዛረበን ዶናልድ ትራምፕ ድማ መራሕቲ ናቱ ሙሉእ ብሙሉእ ክውክልዎ ዝኽእሉ እዮም ዝበሃል ሰብ ኣይኮነም ባዕሉ እዩ ዝመርሕ ትሕማቕ ፀብቕ መራሕቲ ናቱ ንሱ ዝበሎም ክገብርሎም እንተደይገበረ ከዓ ትሰጉግ ሰብ እዩ ካብ ትእዛዙ ንዝወፀ ዮር ፋየርድ ዝብል መራሒ ምዃኑ ከዓ ይፍለጥ እዩ ኣብ ዝሓለፈ ክንደይ ሰብ ይሰጊጉ ዳርጋ ቀፃሊ ምስጓጉ ዝነበረ ይገሊኦም ዋላ ኣብ ክልተ መዓልቲ ዝተሰጎጉ ሰባት ከም ዝነበሩ ይዝከር ስለዚ ምምራፅን ምስጓጉን ንዶናልድ ትራምፕ ኖርማል ነገር ምዃኑ ምግንዛብ የድሊ እስከ ኣብዚ ንቐፅል ሓደ ነገር ክንገብር ክንፍትን ኢና ኦኬ እዚ ክንቅፅል ኢና give me a second Gustav, do you think Russia is looking forward to the Kellogg plan becoming a reality under President Trump? Well, as they're here freezing the front, they try to push the offensive as hard as they can to achieve as much as possible, and then see where talks fall. I mean, to be very honest, the Kellogg plan isn't that new. The Biden administration was not willing to invite Ukraine to NATO. Biden administration never talked about victory or regaining. ሰንታይም ዝብሉ ዘሎ ብሓፈሻ ራሽያ ነዚ ፕላን ናይ ኬሎግ ዝበሃል ዘሎ ናይዚ ሕጂ ፍሉይ ሕፁይ ናይ ወይ እውን ተመዚዙ ዘሎ ናይ ዶናልድ ትራምፕ ራሽያ ክሳዕ ክንደይ ተቐባልነት ኣብ ራሽያ ብክሳዕ ክንደይ ተቐባልነት ክህልዎ ይኽእል ዝብል ያ አይ ቲንክ ራሽያ ድሕሪ ነቲ ሒዛቶ ዘላ ጥራይ ሒዛ ጠጠው ክትብል ድልውነት ንዘተሰላም ድልውነት ከም ዘለዋ ፍሉጥ እዩ ስለዚ ክሳብ እቲ ስምምዕናቶም ዝመፅእ ክደፍእ እያ ኣብታ ላስት ሚኒት ግን ኣብ ዘለኹም ጠጠው በሉ እንድሕር ኢላቶም ናይ ራሽያ እቲ ቀንዲ ኣገዳሲ ዩክሬን እቲ ካልኣይ ክፋልናታ እውን ኣብ ኔቶ ክኣቱ ከም ዘይብሉ ኔቶ ኣብቲ ቦታቲ እግሩ ክረግፅ ከም ዘይብሉ እዩ እቲ ቀንዲ ዕላማ መሬት ሒዛቶ ዘላ ጥራይ ዘይኮነስ ኔቶ ዝበሃል ኣብቲ ቦታቲ ክቐርብ ከም ዘይብሉ ስለዚ እሳ እንድሕሪ ጋራንቲ ቦም ኣሜሪካ maybe ኩነታት ክውዳእሉ ዝኽእል ኩነታት ኣሎ እስከ ዘለንስኪ ብዛዕባ እዚ እንታይ ኢሉለን ቀነ With breaking news, Volodymyr Zelensky has suggested that he's prepared to give up some parts of Ukraine to Russia for the time being, so long as there is a ceasefire and his country is given NATO membership. The Ukrainian president was speaking to our chief correspondent, Stuart Ram. ከም ንሪኦ ዘለና እንታይ ዝብል ዘሎ ዘለንስኪ ኣብ ስካይ ኒውስ ኢንተርቪው ገይሮም ነይሮም ዩክሬን ኣካል ናይ ኔቶ ክትገብርዋ እንድሕሪ ኮይንኩም እቲ ተወሲዱ ዘሎ መሬት ንክኸይድ ከነፍቅድ ንኽእል ኢና ሕውስውስ ዝበለ ዘረባ እዩ ዝዛረብ ዘሎ መትሓዚ የብሉን ግን ኣትሊስት ኣብዚ እዋን እዚ ነቲ ከይዲ ዘሎ መሬት ነቲ ካብኡ ርሒቑ ዘሎ ንክቕበል ድልውነት ከም ዘለዎ ዝገልጽ ሓበሬታ ንመጀመርያ ይኮም ዝብል ዘሎ ስለዚ ንቐፅል Ramsey in his first interview with the UK media since Donald Trump's election win. Mr. Trump has vowed to end the war in Ukraine and boasted that he could do so within 24 hours of coming to power. Well, in a moment, we'll speak live to Stuart Ramsey in Kyiv, as well as getting international reaction. But first, let's hear what President Zelensky had to say. Well, one alternative, perhaps, again, this is reported from the United States, and it's fairly simple, really, is that Ukraine joins NATO, but Russia takes control and keeps the land that it has to date. Would that be a possibility? So እንታይ እያ ትሕቶ ክፋል ናይ ዩክሬን ናብ ኔቶ ክኣቱ ዝኽእል
تي تعرف زلو مالت زلنسكي زمحضرو زلو ግን እቲ ራሻ ወሲዳቶ ዘላ መሬት ግን ንራሻ ክትወዞ ዩክሬን ከምዚ ዓይነት ዲልቲ ክፍቲ ክትከውን ትኽእል ድያ እዩ ዝብሎ ዘሎ እስኪ ንስማዕ Ніхто не пропонував нам бути в НАТО. No one has offered us to be in NATO with just one part or another part of Ukraine. Закінчити гарячу стадію. That's for once. Факт. The fact is that it is a solution to stop the hot stage of the war, because we can just give the NATO membership to the part of Ukraine that is under our control. Факт. Можна було б, ніхто не пропонував. Yes, it could be possible, but no one offered. Треба робити. But the invitation must be given to Ukraine within its internationally recognized border. Ви не можете давати тільки частині. You can't give invitation to just one part of a country. Why? Because thus you would recognize that Ukraine is only that territory of Ukraine and the other one is Russia. So እንታይ ዝብል ዘሎ በይኑ እንዲ ዝህውት ዘሎ መጀመርያ መን ከምኽቦ ኩናት ተዋጊኡ መሬት ተመንጢሉ ኣሎ ተርዲቑላ ደም ፈሲሱ ዝኩሉ ኩናት ተዋጊኡ ራሻ ክትበ ይትኽእልና ካልኣይ እቲ ቀንዲ መበገሲ ናይቲ ኩናት ይድርስዖ ዘሎ ሰብዚ ክሓቦ ስለ ዘለ እምበር ክርስዖ ኣይኮነን ራሻ ነዚ ኩናት ጅምሮ ዘላ ኔቶ ናዊ ስለ ዝኣቱ ዘሎ እዩ ስለዚ ገለ ክፋል ናይ ዩክሬን ናብ ኔቶ ክእትውዎ ነቲ ራሻ ሒዛቶ ዘላ ራሻ ንመሬት ክትሕዚ ኢላ ኣይኮነን ምሶም ተዋጊያ this has to be clear ተደጋጋሚ ካብ ዓበይቲ ስኮላርስ ሰማዕናዮ እዚ ራሻ መሬት ስለ ዝፀበባ መሬት ናይ ዩክሬን ስለ ዘድልያ ኣይኮነን እዚ ኩናት ጀሚራቶ ኔቶ ናብዚ ሃገር እዚ ክኣትዩ የብሉን ካብ 2000 ጀሚሮም ካብ 91 ካብ 2000 ድማ ብፍሉይ ካብ 2008 ድማ ብወግዒ ንምዕራባዊ ዓለም ዝለመነው ዩክሬን ናፃ ሃገር ክትከውን ኣለዋ ኣካል ናይ ኔቶ ክትከውን ኣይትኽእልን እያ ብምባል ፑቲን ብዙሕ ግዜ ከም ዝለመኖም እዩ ዝንገር እንድሕሪ ኢልዎም ከዓ እንድሕሪ ንሕና ብዘይ ገድስ እንታይ ትደልዩ ስኹም ዩክሬን ኣካል ኔቶ ክትገብራ ኢና እንድሕሪ ኢልኩም ግን ውግእ ክጅምር እዩ እተን 4 ኦብላስ እዘን ሕጂ ሒዝዎን ዘሎ ነዚአን ቦታታት እዚአን ክንሕዘን ኢና ምክንያቱ ናብቲ ብላክሲ ዘምፅእ ኩነታት ዩክሬን ክትቆፃፀሮ ኔቶ ኣብኡ መፂኡ ክቆፃፀሮም ስለዘይደሊ እዚ ከባቢታት ዘን 4 ኣውራጃታት ራሻዊ መበቆል ዘሎ ህዝቢ ስለ ዝቕመጠን ነዚአን ወሪድና ክንሕዘን ኢና ኢሉ ነጊርዎም ነይሩ ቀደም እዩ ተነጊሩ እዚ ስለዚ ሴኪሪቲ ጋራንቲ ናቶም ናብ ኔቶ ክትኣቱ እትተረፈ ግን ራሻ ነው ራሻ ክትቅበል ኣይኮነትን ራሽያ ተቀበለው ኮንዲሽን ናይ ስምምዕ ኔቶ ዝበሃል እግሩ ክረግጽ ከም ዘይብሉ ኣሜሪካ ጽልዋናታ ኤውሮጳ ዝበሃል ጽልዋናታ ካብ ዩክሬን ክወጽእ ከም ዘለዎ ይጥራይ ዚያድራ ይቅበሉ ዝኽእሉ ትመሬትን ገለበለን ካልኣርሲ ስለዚ በዚ ንሪኦ ዘለና እዚ ዝብልዎ ዘሎ መደናገር ዘረባይ ግን ትርጉም ካክልዎ ኣይኮነ Юридично ми не маємо права. So legally by law we have no right to recognize the occupied territory as territory of Russia. І тут не можна помилятись. And here we must not make any mistake. Гарячу стадію війни. But if we want to stop the hot stage of the war, we should take under NATO umbrella the territory of Ukraine that we have under our control. Швидко. А далі That's what we need to do fast. And then Ukraine can get back the other part of its territory diplomatically. Ось що я сказав, що таку пропозицію So ሸምከለሊ ዝብል ዘሎ እቲ ኩናት ኣብ ምንቲ ምንታይ ከም ዝተኻየደ ድረስዖ እዩ ዝመስል ዘሎ እዚ ኩሉ ሰብ ሃሊቑ ዘሎ ብወገን ራሻ ኣብ ምንቲ ምንታይ ነይሩ ንስኻ ናብ ኔቶ ክታትቶ ኮይንካ እንታይ ውግእ ዘጀምር ነይርዎ እሞ ከዓሲ ነዚ ነገር እዚ ክቕበሎ እንተኮይኑ እዚ ዝብሎ ዘሎሲ እንተዝስዕር ነይሩ እዩ ከምኡ ክብል ዝኽእል ዩክሬን ተትስዕር ነይራ ኣብቲ ዓውደ ኩናት ዝደለየቶ ክትገብር ትኽእል ነይራ ደውለ እዚ ግን ተሳዒሩ ከሎ እዩ ዝዛረብ ዘሎ ተሳዒርካ እንተለኻ ኮንዲሽንስ ናይ ራሻ ክትቅበል ዘለካ ባይ ዘ ወይ ሓንቲ ኣብዝላ እዚያ ስምዕዋ እስከ Exclusive news. As you know, I have a lot of sources at Mar-a-Lago and have been reporting for weeks that President Trump and Elon Musk have been working very intensely behind the scenes with Zelensky, Vladimir Putin, Rutte, the head of NATO, and others to try to get Russia and Ukraine to come together and announce a ceasefire to start negotiations ahead of Trump getting into office on January 20th, 2025. And it has been Zelensky, both publicly but also from my sources inside Mar-a-Lago, that has refused any of it because the globalist neocons that control him. Then we've seen Biden in the last few weeks, along with the UK, start bombing Russia, trying to cause a massive escalation. Alex Jones comes to the Lodema, up Mar-a-Lago, up the Donald Trump team now to the Zalon. ናቱ ካቢነ ዘዳልወሉ ዘሎን ምንጭታት ከም ዘለዎ ብዙሕ ሓበሬታታት ድማ የውፅእ ከም ዘሎን እቲ ኩናት ጠጠው ክብል ከም ዝደሊ ዘሎ ዶናልድ ትራምፕ ምቁራፅ ናይ ተኽሲ ክግበር ከም ዘለዎን ንዘቲ ሰላም ድማ ክዳለው ከም ዘለዎን ይነግር ኣሎ ብወገን ራሻ ተቐባልነት ከም ዝረኸበን እቲ ፀገም ዘለንስኪ ከም ዝኾነ እቲ ናይ ዩክሬን መራሒ ማለት እዩ ንሱ ዝዓቢ ዘሎ ምክንያት ድማ እቶም ንዑ ዝቆፃፀሩ ኒዮካንስ ዝበሃሉ እቶም ብውግእ ዝኸስቡ ናይ ውግእ ጎስጎስቲ ዝኾነ ካምፓኒታት ናይ ኣሜሪካ ሶም ስለ ዝቆፃፀርዎ
ንሓታቶም ክሕጉስ ይኣብሎ ስለዚ again كل جينا في سلطان كياتو خلونا تكونتات بلاناتو أفسرح كجمر يسعر كم زلو دونالد ترامب أمسرنا 4 ساعات كودين دحريلو قد مسرنا 4 ساعات زلو جزيه بزوح كسرح كم زلو يفلت له سلازي تكونديشنز أداليكس أنك خلالو بحفشة كم زنريو زلنا انتايكو سن خلا كم زمدرخ سكناي دونالد ترامب اسماعيل. According to my sources, Trump the last 4 or 5 days has been basically holed up in his office, really intensely pushing for peace. And then yesterday afternoon on Thanksgiving, information came out of Mar-a-Lago publicly, but I can confirm that this is true, that Trump is getting ready through his envoy, General Kellogg, to propose to Zelensky in Ukraine that if they don't come out and at least come to the negotiating table, all money and weapons as well as munitions will be ceased when Trump gets in until he goes to the table. ስለዚ እንታይም ክገብሩ ዝበሃል ዘሎ እቲ ዝኬሎግ ንብረት እንሪዮ ፀናሕና ፍሉይ ልኡኽ ገይርዎ ዘለውን ዶናልድ ትራምፕ ኮይኖም ነቲ ንሳቶም ዶናልድ ትራምፕን ቲም ናቱን ዝቕርብዎ ዘለዉ ሓሳብ እንተዘይተቐቢልዎ ዘለንስኪ ጠቕላላ እንተ ሪጀክት ገይርዎ እንታይ ክገብሩ ምዃኖም ኩሉ እቲ ናብኡ ዝመፅእ ዘሎ ሓገዝ ጠጠው ክብል ምዃኑ ጠቕላላ ሓገዝ ክብዎ ከም ዘይኮኑ ክግበር ከም ዝኾነ እዩ ዝንገር ዘሎ ስለዚ ወይ ተቐበሎ ተዘይተቐበልካያ ድማ ዝኾነ ይኹን ወታደራዊ ይኹን ሲቪላዊ ሓገዝ ትረኽቦ ጠጠው ከነብለ ኢና እዮም ዝብልዎ ዘለዉ እዚ እቲ ዘረባ ዘሎ እዩ እስከ ብኻል መንገዲ ኻ ንእሽተይ ምንስማዕ እዩ So Trump is delivering on trying to stop World War III. That's the main mandate we put him in office for, not just to control the border, not just to get rid of inflation, not just to release the Epstein files. That's all extremely important, but to stop global escalation and war. I'll be on my show today at 11 a.m. So بحفشة دونالد ترامب اتليست نتسالسل كونات عالم كجمر زخل مخنيات تطون مبال يسرح كم زلون يبقى كم زلون يزنقر زلون ابزون حنت ريبورت نيران اسمع يمسك. For the past 48 hours or so, there has been an increasing number of significant statements from Vladimir Putin and several other senior Russian officials. These statements are taking on increasing stridency and, to my hearing, an increasing confidence that they are willing to take provocative action and stronger responses to the U.S. allowing long-range weapons to be used by the United States, France, and Britain to be fired into Russia. طيب لالو أبزخ حلفة استوسنا ساعات بتدقاقامي دسمع زلو زربان تقينو راشا بتدقاقامي تتنقل كم زلان برتو أسقم تكتوسد كم تغلن زلواز وارد ما أد مع النتر يوم وصلوا زلو برتو أسقم تكوسد كم زغلا بيوكرين يوم زتنقل زلو سلازي بزح حقوز زلو كنتات كله خمس غل ويون تي متنقعتات كبراشا زمز زلو إنها بزحن ببرتو ቋንቋ ይጥቀሙሉ ከም ዘለውን እዚ ኸዓ ሓይሎም ይፈልጥለው እቲ ፀገም ግን ዓንዳር ኣካይዳ ስለ ዘሎ ኣብቲ ዩክሬን ኣብዘይ ሰይጣንካ ከይትወካ ዝውሃብ መጠንቀቕታታት ኢና ንርኢ ዘለና ናይ ብሓቂ እቲ ዘለዎም ዓቕምን እቲ ክገብርዎ ዝኽእሉን ኣብ ግምት ምእታው ስጋት ዘይፈጥር ኩነታት ከዓ ኣይኮነን Putin has said in recent days that there will be a response to the last one. This is after he fired that Oreshnik, that new missile that doesn't appear that it can be intercepted with our air defense systems. And he said more would come if the long-range missile strikes into his country didn't stop. They didn't stop. They continued on literally the very next day. And now then he's saying there is going to be a response here. When you start looking at some of the things that Russia is doing, some of the other comments that some of the people are making, there's an increasing possibility, and some of the direct statements, actually, you don't have to read between the lines. They have said they are now, Putin himself, not even they, so they are significantly escalating the number of targets that they are looking at in Kiev, even among some of the power ministries, something they have not done. They have chosen to hold back from that throughout all nearly. So, ከም ንብሎ ዘለና ናብቶም ኢሊት ናይ ንበዓል ዘለንስኪ ብቐጥታውን ታርጌት ክገብርዎም ከም ዝኽእሉ ዝተንብህ ኩነታት ኢና ንርኢ ዘለና ንመለስ ሓንቲ መጀሚረልኩም ነይረት ኣገዳሲት ቪድዮ ኣብዚያ ስምዑ warned that Oreshnik would annihilate everything at the point of impact. However, he clarified that it would not be armed with a nuclear warhead, nor would it cause radioactive contamination. Listen to this for yourself. Let me remind you once again how the Oreshnik works, since you've asked. Dozens of warheads, homing warheads, attack the target at a speed of 10 Machs, which is about 3 kilometers per second. The temperature of the striking elements reaches 4,000 degrees. If my memory serves me right, the temperature on the surface of the sun is 5 to 5.6 thousand degrees. Therefore, everything that is in the epicenter of the explosion is divided. ብዛዕባ እዚ ሚሳይል ክዛረብ ከሎ ዶናልድ ቭላድሚር ፑቲን ከም ወትሩ ዲቴይልድ ወይ ከዓ ንጹር ዝኾነ ዕምቆት ብዘለዎ መንገዲ ይዛረብ እንታይ ዝብል ዘሎ እዚ ዝተሰሪሕናዮ ዘለና ናይ ኦሬሽኒክ ዝበሃል ሚሳይል ሓዝዩ ቅልጡፍ እዩ ላይ ድማ እቲ ሚሳይል እቲ ተተኳስናቱ ሙቐትናቱ ክንደይ በፂሕ ኢሎሞ
4,000 ዲግሪ ሴንቲግሬድ 4,000 ዲግሪ ሴንቲግሬድ ማለት እዩ ስለዚ ፀሓይ ፀሓይ እዚኣ ንሪኣ ዘለና ኣብቲ ዙርያናታ ዘሎ ሙቐት ካብ 5,000 ክሳብ 6,000 ዲግሪ ሴንቲግሬድ ከም ዝበፅሕ ኣብ ኤርትራ 37 ዲግሪ ሴንቲግሬድ እንድሕር በፂሑ ክሳብ ክንደይ ሙቐት ከም ዝኾነ ንፈልጦ ኢና 35 ኣብዚ ኤውሮጳ መብዛሕትኡ ሰብ ፀላዕላዕ ዘብል እዩ ኣብ ሱዳን ኣብቲ ዝመመቐ 48 ይበፅሕ ነይሩ በዓል ካርቱም ማለት 48 ዲግሪ ሴንቲግሬድ ንብዙሕ ሰብ ሓደጋ እውን ከምፅእ ዝኽእል እዩ ንብል ኣለና 4,000 ዲግሪ ሴንቲግሬድ እዚ ሚሳይል እዚ ክሃርም ከሎ ኣብቲ ቦቱ ስለዚ ንዝኾነ ይኹን ኣብ ጥቁ ዘሎ ከም ክኾን ዝኽእል ኩነታት ምዃኑ ክንፈልጥ ኣለና ናይ ብሓቂ ብርቱዕ ሚሳይል ምዃኑ ብብዙሕ ወገን ኢኻ ዝግለፅ ዘሎ ሓደ ሰብ ወይ ክልተ ሰብ ኣይኮነን ብተደጋጋሚ ኩላቶም እቶም ኪላታት ነዚ ኣፅዋሪ ዝገልፅዎ ነዚ ሚሳይል ዝገልፅዎ ከለዉ ካብ ኒኩለራዊ ዘይፍለ ዓቕሚ ከም ዘለዎ ጥራይ እንታይ ትፍልል ናቱ እቲ ኒኩለራዊ ዝበሃል ጨረርታ ስለ ዘለዎ በቲ ዕንወት ናቱ ሲ ናይ ብሓቂ ንኩናት ጥራይ ዘይኮነስ ኪኑ ዝኸይድ ስለ ዝኾነ እዩ ኣስዋይ ኒኩለራዊ ኩናት ከጋጥሞ የብሉን ረሻ ድማ ዝኩሉ ዘለዋ ኒኩለር ክትጥቀመሉ ከም ዘይኮነ ትፈልጡ እዮም ምክንያቱ ተተጠቂምካሉ እቲ ሓደጋ ናቱ ንሓዋር ስለ ዝቕፅል ስለዚ መተካእታ ናይቲ ኒኩለር እዮም እዚ ኣፅዋር እዚ ኣምፅኦም ዘለዎ ዓብ ትርጉም ዘለዎ ምዃኑ ድማ ይዝንብ divided into fractions, into elementary particles, essentially turned into dust. Did you hear that? Putin has compared the Oreshnik striking temperature to the sun. It's clear that the Russian leader has a lot of confidence in Oreshnik's lethality and has signaled its use for further attacks, even by Ukraine's admission, in fact, when Russia fired the Oreshnik on November 21. It reached an impressive top speed of 13,600 kilometers per hour. So, ከምዚ ንሪኦ ዘለና እቲ ቅልጣፈ ናቱ ማክ 10 ይብልዎ ኣለዉ እቲ ቅልጣፈ ካብ ኣዝዩ ቅልጡፍ ማለት እዩ በቲ መለክዒ ንሕና ኪሎሜትር ፐር ሰከንድ ገለ ክንዕቅኖ ከለና ኣፀቢቑ ካብኡ ዘብል ማለት 3 ኪሎሜትር ፐር ሰከንድ ክኸይድ ይኽእል መስለኒ ከም ድማ ማክሲመም ቴምፕሬቸር 4,000 ዲግሪ ሴንቲግሬድ ክበፅሕ ከም ዝኽእል ሬንጅ ኢንተርሚድየት እዮም ዝብልዎ ዘለዉ ካብ 3,000 ክሳብ 4,000 ኪሎሜትር ክበፅሕ ከም ዝኽእል ስለዚ ሚሳይል እዚ ብዓብዩ ንኤውሮጳ ዝዓለመ ምዃኑ ምግንዛብ የድሊ ክቕፅል ከሎ እንታይ ይብልሎ ክሳብ 6 ወርሄድስ ክወስድ ትኽእል እዚ ከዓ ይትዘገርም ናቱ ሓደ ሚሳይል ተኪስካ 6 ዝተፈላለዩ ዝትኮስ ወርሄድ ማለት ዝትኮስ ክፋል ናቱ እዩ ማለት ተፈንጃሪ ክፋል ሚሳይል ማለት እቲ መጓዓዚ እዩ መኪና በሎ ታንክ በሎ እቲ ወርሄድ ዝበሃል እቲ ዝትኮስ ማለት እዩ ስለዚ 6 ክሳብ 6 ወርሄድ ሒዙ ክኸይድ ዝኽእል እዩ ፈርስት ዩዝድ ንመጀመርያ ግዜ ድማ 21 ወርሒ 11/24 ኣብ ድኒፕሮ ዝበሃል ከተማ ከም ተጠቀሙሉን several ready to use ከምኡ ድማ ሓደ ጥራይ ዘይኮነሲ ሓያል ዝኾነ ናይዚ ሚሳይል ተዳልዩ ከም ዘሎ ንስራሕ ንጥቕሚ ክጥቀምሉ ተዳልዩ ዘሎ ከም ዘሎ ኢና ንግለፅ ኣለና ስለዚ እቲ ዓውደ ኩናት ናበይ ገፁ ይኸይድ ከም ዘሎ እዚ ኣፅዋር እዚ ድማ ነቲ ሚዛን ናይ ኩናት እውን ይቕይሮ ኣሎ እዮም ዝብሉ ዘለዉ ኣብዚ ሓደ መራሒ ክዛረብ ከሎ ስምዕዎ ምናልባት ንሽይ መስማዕ On Thursday, in response to Putin's comment, the Ukrainian president accused Russia of a despicable escalation. He said that Putin's promotion of this new missile is a strategy aimed at subverting efforts to end the war, particularly those by US President-elect Donald Trump. And this very day in Kazakhstan, Putin was selling his missiles again, his readiness to kill and destroy. To the thousands of missiles which have struck Ukraine already, Putin obviously wants to add more thousands. He doesn't seek an end to this war. On Thursday, Ukraine... መራሕና ዩክሬን ዘለንስኪ ብወገኑ ራሽያ ቭላድሚር ፑቲን ኣብ ካዛክስታን ኮይኑ ኣፅዋሪ ክሸይጥ ዝፍትን ዘሎ ብዙሕ ሚሳይላት ናቱ ኣብ ዩክሬን መፂኡ ሃሪሙ ኣሎ እንታይ ፍሉይነት ናይዚ እናበለ ይዛረብ ዘሎ ኣብዚ ንህዝቢ ከምብል ኣሎ ብድሕሪ መጋረጃ ድማ እዚ ሚሳይል እዚ ብዙሕ ዕንወት ክፈጥር ከም ዝኽእልን ንኤውሮጳ ንኣሜሪካ ንሃገራት ኤውሮጳ ዝርከብኩም ኤር ዲፈንስ ሲስተም ሃቡና በጃኹም ብምባል ንጀርመን ንፈረንሳን ብፍሉይ ይልምን ከም ዘሎ ዝገልፅ ኣብ ኤክስ ኣውፅኡ ነይሩ ስለዚ ብሓፈሻ እቲ ንሪኦ ዘለና ሚዛን ናይ ኩናት ብምሎም ኤውሮጳውን ወላ ሓንቲ ክገብርዎ ኣይክእሉን እዮም ጀርመን እኳ ተቐላጢፎም ኣብ ገዳ ጉዳዮም እዮም ኣተኪሮም ከመይ ጌርና ምሕቢ ንሰርሕ ንህዝብና ኢሎም 80 ሚልዮን ዝኸውን ምሕቢ ግን ኣብ ውሽጢ ብዝኾነ መንገዲ ክሰርሖ ይትኽእልኒ ኣብዚ እዋን እዚ ን1 ሚልዮን ዝኸውን እውን ከምዘይብሎም እዩ ዝንገር ዘሎ እቲ ዝኽየድ ዘሎ ኣካይዳ እቲ ንሪኦ ዘለና ንሰምዖ ዘለና ኩነታት ቀሊል ከምዘይኮነ ምግንዛብ ከድልየና እዩ Demanded its allies to accelerate military aid. Kiev stressed on the urgency for rapid delivery of essential battlefield equipment. In fact, Ukraine asserted that these supplies were far more crucial than simply increasing personnel recruitment. While such assertions from Ukraine are not uncommon, the message from Kiev on Thursday was directly aimed at the United States.
You see, on Wednesday, a senior U.S. administration official claimed that Ukraine is not doing enough to mobilize new soldiers to properly replace those lost in the battle. Washington has demanded that Kiev lower the mobilization age from 25 to 18. Quick question here. Does America truly want an end to the war? Or is it willing to sacrifice more Ukrainian lives on the battlefield? What is America's end goal really? يا نبحكي حدا بوليتيكانيا حدا درا يكون بزح بوليتيكانيا ناي جرمن ناي أوروبا ناي أمريكا بمولهم تايب زبل زلو يوكرين اتناي قدود عسكرنا كاب 25 زلو ناب 18 أورد ويم زبل زلو اتكوينات يوكرين كسعر له كم زي تخلص صبوا غيرهم نافلو تقولوا انتهي علاماتهم نسبة يوكرين نمدفع يس that's the goal كل يوكريناوي يموت تي تسقطها تبع زلو تراي كنحوز لنا علامة أمريكا بهوت ناي كالوت مطلع مجمريو ما يكونون يوايوم تمزمتو زلو ناي بحكي حزنكا ስለዚህ أمريكا تدليو زلا نتصوري بزخون يكون واقع حدا تكوينات كوصلالو كوينات موصار ربح سلا زلو كالاي دما اتزدليو صقاتا زلو بوتاتات كابراشا كمنطلو يفتنلو بقليلو كخون كم زي كل دما نرلنا ስለዚህ أموداتا قداي ناي زكوينات دحر خوينكا تزبها هاجركا كميلو كم زعنو إنا ندر زلنا تازعبي تمرتناتو كتكوننا زلا تمرت دما زي بعال خان فاستيتي خايو كم زي وز التنفاس كتولد كلالك عند خان زبخان بعال خان تدي حلي خايو متيوم كلاتهم ما عندرو خمس تكملوا نايلو مار استابزكو دي لايك مكبار سبورت مكبار دقفكم ما يتقارص نابلكو نزياخ ሕብረተሰብና ንክቕየር ነፍስ ወከፍና ክንክተሎ ዘለና ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዩ እዚኦም ሕብረተሰብ እዚኦም ነፍስ ወከፍ ሳንቲም ኣብ ዘይ ቦታ ኣይትወድቕን እያ ዘይድልዮም መጋየፂ ኣይገዝኡን እዮም ገንዘቦም በኣገባብ ይሕዝዎ ኢንቨስት ይገብርዎ ستوك ماركت كمون كريبتو أزيا قداسي أبزي كالاي السومن دقومن أب تمرتي بفلاي دما أب IT أب إنجينيرينج أب بيزنس زلا على تقرلوهم that's why دما مايكروسوفت جوجلن بهنداويان كمون أب كال إسياويان زمرهم سالساي دما نفس وكف زلوهم جنزب أب عدوم جزاجي بيزنس بمهنات يوم زعبيو نزك حق الزخيل سفر عليه بروجرام لنا كم أمن خن عبي كن قتلون كن مهارون زلنا ونيو سلازي تتوقعوا لي بلاكم thank you very much